ሰላም ክቡራት ተኸታተልቲ ናይዚ መደብ እዚ፣ ሎሚ ኣብ ካናዳ ኣብ ዘጋጥም ዘሎ እዋናዊ ጉዳይ፣ ኣገዳሲ ጉዳይ ክትፈልጦ ዘለኩም ናይ ሰሙን እዚ ዝበልኩ ሓበሬታ ሒዘልኩም መፅየ ዘለኹ። ሰናይ ምክትታል። መጀመርታ ኣብ ካናዳ ሓደ ሓድሽ ስካም ተጀሚሩ ኣሎ። እዚ ስካም እዚ ከዓ ምስ ናይ መኻይን ኢንሹራንስ ዝተኣሳሰረ እዩ። ዝበዝሕ ሰብ ከም ትፈልጦ ኣብ ካናዳ ሓንቲ መኪና ክትዝውራ እንተ ደኣ ኮንካ ኢንሹራንስ የድልየካ። እቲ ኢንሹራንስ ከዓ መብዛሕትኡ ሰብ ዝጥቀመሉ ዓይነት መንገዲ ዋን ዌይ፣ ቱ ዌይ ዓይነት መንገዲ እዮም ዘምርፁኻ። ዋን ዌይ ማለት እታ መኪና ሓደጋ እንተ ደኣ ኣጋጢምዋ ነቲ ሓደጋ ዝገበርካሉ ሰብ ይዕርዩሉ ማለት እዩ። ቱ ዌይ ከዓ ፉል ካቨሬጅ ዝብልዎ ነታ መኪናኻን ነታ ሓደጋ ዘጋጢምዎ ዘሎ ሰብ ናይ ክልቴኻ ዕርዩልካ ማለት እዩ። ኣብ ሰዓት እዚ ግን ኣብ ካናዳ ሓደ ናይ ኢንሹራንስ ስካም ብሰፊሕ ዝካየድ ዘሎ እሞ ከዓ መንግስቲ ካናዳ ዘረኻኸበሉ ጉዳይ ክነግረኩም መፅየ ዘለኹ። ሕጂ ኣብ ካናዳ ዝርከብ ናይ ኢንሹራንስ ትካል ኣቪቫ ዝተባህለ ሓደጋ ዝበፅሐን መኻይን፣ ሓደጋ ዘጋጠመን መኻይን ንኽሕምሸሻ ወይ ድማ ራይት ኦፍ ዝተባህላ ዝተወሰነለን መኻይን ንመርመራ ሒዝወን ኣሎ። ንምንታይ ንመርመራ ሒዝወን ዝብል ሕቶ ክለዓል ግድን እዩ። ፖሊስ ኣብዚ ብዛዕባ እዚ ሓደጋታት ዝቐረበ ዛንታታት ማለት ስቶሪ፣ እቶም ዋናታት ናይዘን መኻይን፣ እዞም ሓደጋ ዘጋጠሞም ሰባት ነቲ ናቶም ስቶሪ፣ እቲ ብኸመይ ኣጋጢምኩም ሓደጋ፣ ዋት ሃፐን ምስ ተባሃሉ፣ ኦ ንሕና ከምዝን ከምዝን ኣጋጢምና፣ ኣብ ከምዚ እናኸድና መኪና ሸተት ኢላትኒ፣ ፓሎ ሃሪሙኒ ወይ ዝኾነ ካልእ ስቶሪ ክሕብሩ ከለዉ፣ እቲ ናቶም ስቶሪ ዘይእመን ወይ ድማ ጥርጣረ ስለ ዘሕደረሉ መርመራ ክገብረሉ እዩ ወሲኑ። እዚ ማለት ብዙሓት መኻይን እየን ሓደጋ ዘጋጥመን ዘሎ። ብፍላይ ሕጂ ኢንሹራንስ ናይ መኻይን ብጣዕሚ እዩ ሰማይ ከይዱ ዘሎ። ዋላ ሓደጋ ጌርካ ንዘይትፈልጥ፣ ፅቡቕ ሬከርድ ዋላ እናሃለወካ፣ ዋላ እቲ ዋን ዌይ ዝበሃል ላያቢሊቲ ጥራይ ከቢሩ እዩ ዘሎ። ንምንታይ ተልኩም ከዓ እዞም ሓደጋ ዝገብሩ ዘለዉ፣ ብፍላይ ብሰንኪ እዚ ኣቪቫ ዝበሃል ኢንሹራንስ ካምፓኒ ዘለዓሎ ሕቶ ማለት እዩ። በቃ መርመራ ገበር ተባሂሉ መርመራ፣ ምክንያቱ ብዙሓት መኻይን ኮነ ኢሎም ዝገብርዎ ዘለዉ ስካም ተረኺቡ ኣሎ። ሕጂ ማለት እንታይ፣ ዋናታት ናይተን መኻይን ባዕሎም ንመኻይኖም ናብ ሓደጋ የእትወን፣ ባዕሎም ሲ ኣክሲደንት ይፈጥሩ። ሕጂ ምክንያቱ ቱ ዌይ ኢንሹራንስ እንተ ደኣ ኣለካ ከዓ ሓደጋ እንተ ደኣ ጌርካ እሞ ከዓ እታ መኪና እንተ ደኣ በቲ ተሃሪማቶ ዘላ ሓደጋ ክትዕረ ዘይትኽእል ኮይና ክትጓሓፍ እንተ ደኣ ኢንሹራንስ ወሲኑ ግድን እዮም ገንዘብካ ድቡኻ። ምክንያቱ እታ መኪና ተሃሪማ እያ፣ ክትዕረ ኣይትኽእልን እያ። ኢንሹራንስ ራይት ኦፍ እንተ ደኣ ኢልዋ፣ ገንዘብ ትወሃብ ሓደ ናይታ መኪና ራይት ኦፍ ስለ ዝተባህለት፣ ዳትስ ዋይ ኢንሹራንስ ጌርካላ ዘለኻ ንውሕስነት ክኾነካ። ካልኣይ ከዓ ናትካ ናይ ቦዲ ዝኾነ ሓደጋ ተገጢሙካ ከዓ ማሳጅ ድዩ ቴራፒ ድዩ ዋትኤቨር ነቲ ናትካ ኬስ ዝምልከት፣ 1 ሚሊዮን ላያቢሊቲ፣ 2 ሚሊዮን ላያቢሊቲ ገለ ዝበሃል ኣሎ። ካብኡ መሪፅ፣ በቲ ዝሃብካዮ ክፍሊት ካቨር ይገብሩኻ ማለት ይሽፍኑልካ ማለት እዩ። እዚ ግን ኢንሹራንስ ኢን ኬስ ኦፍ ኣን ኣክሲደንት እዩ ዝብል፣ ሓደጋ እንተ ደኣ ገጢሙካ። ሕጂ ግን ሰብ ነዚ ናይ ኢንሹራንስ ምስጢር ከመይ ይጥቀመሉ? ከም ፔይ ኦፍ ንመግበሪ ነቲ ሓደጋ ተጠቒሞም ሲ ገንዘብ ንኽቕበሉ። ሓንቲ መኪና ኸ ብ2020፣ ናይ 2020 መኪና እንተ ደኣ ሕጂ ነዚ ህዝቢ እዚ፣ ነዚ መንግስቲ እዚ፣ ነቲ ናይ ብሰንኪ ናይ ኢንሹራንስ ዝጋጠም ዘሎ ስካም ብዙሕ ገንዘብ እዩ ዝወፅእ ዘሎ። ዳትስ ዋይ ኩሉ ኢንሹራንስ ወሲኹ ዘሎ። ናው ኣብ CTV ዘውፅዎ ሓደ ዜና ነይሩ ብዛዕባ እዚ ዝካየድ ዘሎ ስካም፣ ማዕረ ክንደይ ኢንሹራንሳት ትህስያ ከም ዘለዋን ብዙሓት ሰባት ከዓ ኣንደር ኢንቨስቲጌሽን ወይ ብጥርጣረ ተረኺቦም ሲ ኣብ ቤት ሕጊ ቀሪቦም መርመራ ኣካየደሎም ከም ዘሎ እዩ ዝረአ። ናው ብሕፅር ዝበለ እታ ጉዳይ ክነግረኩም እቲ ቪድዮ እናረኣኹም ማለት እዩ። እዞም ሓደጋ ዘጋጠሞም ወይ ሓደጋ ኣጋጢሙና ዝብሉ ዘለዉ ሰባት ብቪድዮ ተረኺቦም ኮነ ኢሎም መኪንኦም ናብ ዝተፈላለየ ዲሽ ድዩ ናብ ፓሎ ድዩ እንዳእተዉ ከለዉ፣ ሕጂ ሓደጋ ገጢምካ ፓሎ ክትኣቱ ትኽእል ኢኻ። ኣብ ፓሎ ምስ ኣተኻ ግን ካብ መኪናኻ ወፂኻ ኣብ ካልእ መኪና ቀይርካ እንድሕር ትኸይድ ኣለኻ ወይ ድማ ንስኻ ኣብታ መኪና ክትርከብ ስለ ዘለካ ካልእ ሰብ እንታይ ይገብሩ መስለኩም? ኣብተን ክልተ ዝረኽብዎም ቪድዮ ካልእ ሰብ ብድሕሪኦም ይስዕቦም። እቲ ዋና ኣብ ካልእ መኪና ኮይኑ ይስዕብ፣ ፎሎ ይገብር። ካልእ ሰብ ከዓ እቲ ስካም ነዚ ናይ ምሽዋድ ዝሰርሕ ዘሎ ሰብ ነታ መኪና ይዝውራ ይመፅእ እሞ ደሓር ንስኻ ሓደጋ፣ ነታ መኪና ናብ ፓሎ መሰእተዋ ካብታ መኪና ወፂኡ እቲ ዋና መኪና ካብ ካልእ መኪና መፂኡ ኣብታ መኪና ይኣቱ እሞ ንፖሊስ ይፅበዮም። ሽዑ ኣነ ሓደጋ ገጢምኒ ኢሉ። ሽዑ እንታይ ኣጋጢሙ ምስ በልዎ፣ በቃ ሸተት ኢላትኒ ኣብዚ ኣትየ ይብልዎም። እታ መኪና 20,000 ገዚእዋ እንተ ነይሩ፣ ምስዚ ኢንፍሌሽን ዝቕባበ ገጢሙ ዘሎ፣ እታ መኪና 40,000 ድዩ፣ 25 ድዩ፣ 30,000 ክትበፅሕ እያ። እዚ ሰብ እዚ እታ መኪንኡ ኣብኣ ከሎ ብኢንሹራንስ ራይት ኦፍ ገንዘቡ ረኺቡ፣ ነቶም ሰባት 1,000 ዲ 2,000 ዲ ሂቡ፣ ብሓፂሩ ኩሎም ረብሑ ኣለዉ፣ ግን ብሕጊ ኣይፍቁድን እዩ፣ ገበን እዩ። ብዛዕባ እዚ ሲቲ ዘውፅኦ ዜና ኣሎ። ንኽትፈልጡ ኢለ ህዝብና ሓደ ሓደ ግዜ ብከምዚ ዓይነት ኢንፎርሜሽን ሓልፈና እሞ፣ ከይፈለጥና ንፀንሕ። ድሓር ከምዚ ኣሎ፣ ከምዚ ኣላ፣ ሲስተም እዮም ድብልዎ፣ ከምዚ ኣላ ተረኺባ ኣላ፣ በቃ ሲስተም ኣይኮነን እዚ። ብጣዕሚ ሓደገኛ ዝኾነ ገበን እዩ። ክትፈልጡ ከ ኣለኩም እንታይ ይካየድ ኣሎ ከባቢና። ኣብ ካናዳ ክሳብ ትቕመጡ ዘለኹም ብዛዕባ ካናዳ እንታይ ይካየድ ኣሎ you have to know። ግን እዚ ማለት ኣብ ካልእ ዓለም ኣይካየድን እዩ እዚ ነገራት ማለት ኣይኮነን። ይካየድ ክኸውን ይኽእል እዩ። ከመይ ናይ ኤሮጳ ኢንሹራንስ ሲስተም ኣይፈልጦን እየ፣ ግን ፎር ሹር ኣብኡ እውን ካልእ ባልሓት እዮም። ኦኬ፣ ሶ ኤኒዌይ እታ ቪድዮ ግን ንከታተል። This vehicle is being unloaded in an insurance facility near Toronto. Part of a group of cars that were damaged in crashes and are write-offs destined for scrap. But before they get destroyed, they've got to be examined for evidence. Because police suspected the stories behind these crashes were lies. We had an officer that noticed it. Detective David Jasiak is with Durham Regional Police's Serious Financial Crimes Unit. He says a sergeant spotted a common thread in dozens of crashes and flagged them for an investigation into whether they had been staged to get insurance money. That led to multiple charges and to insights into how schemes like these work. They will purchase this vehicle cheap. Sometimes the vehicles are already smashed up. What kind of money are we talking about here? I had a case where a payout was $40,000. 40 እንታይ ዝብል ዘሎ ሕጂ፣ እተን መኻይን ብሕሱር ዋጋ ገዝኦን እሞ ሕጂ እቲ በቲ ኢንሹራንስ ዝፈልጦ እታ መኪና ኩሉ ግዜ ኣብ እንተ ደኣ ግምት ዋጋ ሓቲትካ ዋላ ፌስቡክ እንተ ደኣ ሪኢኻዮ 15,000 እታ መኪና ትብል ተላ ነታ መኪና ብ4,000 5,000 ገዝዋ ዝኾነ ፀገም ከለዋ ገዚኦማ ግን፣ ብክቡር ዋጋ ከም ዝገዝእዋ ገይሮም እዮም ዝነግርዎም እቶም ኢንሹራንስ። ሽዑ ኮነ ኢሎም ኣብ ሓደጋ እትዋ እሞ እታ መኪና ሽዑ ሓደጋ ምስ ኣጋጠመ እቲ ፔይ ኣውት ክንደይ ይኾን? ዕፅፍታት ይመፅእ። እታ መኪና ብሕሱር ገዚእካ ከለኻ ግን እቲ ማርኬት ቫልዩ ዝበሃል ብዙሕ ይኸውን። ሶ እዚ እንታይ ዝብል ዘሎ እዚ እቲ ነቲ ኢንቨስቲጌሽን ዝመርሖ ዘሎ እዚ ሰብ እዚ ኣነ ሓንቲ መኪና፣ ዝረኸብናያ ሲ 40,000 ከፊሎም ኢንሹራንስ። ሕጂ ኮነ ኢሎም፣ እዚ ሕጂ ፓሎ ሴኩሪቲ ማለት እዩ ዝርእይዎ ኮነ ኢሎም ኣብ ሓንቲ ቦታ ተደጋጋሚ ይሃርምዋ እታ ትሪኦ ኣለኹም ኣብ ፅርግያ ኣብ ሃይወይ ሶ ረኺቦምዋ ማለት እዩ። Cheap. Sometimes the vehicles are already smashed up. What kind of money are we talking about here? I had a case where a payout was $40,000. $40,000 on just one car. A set of videos obtained from multiple cameras in this car in the spring of 2025 shows how this can work from all angles. A car edges into the intersection of a country road and then waits. Another car approaches and then a crash. እዚ ትሪኦ ዘለኹም ሕጂ ኮነ ኢልካ ንሓንቲ መኪና ትፅበያ እሞ ክትሃርሞምስ ይፅበዮ ኣብ ሓደ ወፃኢ ዝኾነ በረኻ። ክልተ መኻይን ይፃበያ፣ ሓንቲ ትፅበያ እሞ ወላ ሓደ የለን ኣብዚ። እታ መኪና ኮነ ኢላ ኮፍ ኢላ ትፅበያ፣ በቃ ፓርክ ገይራ ትፅበያ፣ ደን ትሃርማ፣ ደን ክልቲኦም ናይ ኢንሹራንስ ኢሎም ፔይ ኣውት ይቕበሉ ማለት እዩ። Aviva Insurance. A crash. Here, the damage is pretty significant. That would write the car off. Aviva Insurance investigator Mike Cardillo dug into the history of some 60 cars he says were connected to the scheme to block payouts he says could have been in the millions. I think the story on this one was the individual was driving on a country road, swerved to miss an animal, and went into a ditch and hit a tree. Was that true? It was not true. Police say some alleged fraudsters belong to violent ሕጂ እዚ እንታይ እዩ? እቲ ኣብ መጨረሻ ይሓቱኻ እዮም። ምክንያቱ ኢንሹራንስ እንታይ ይብሉኻ እዮም? What happened ይብሉኻ እዮም። እንታይ ኣጋጢሙ? ብኸመይ እቲ ሓደጋ ኣጋጢሙ? እንታይ ኢኻ ኮንካ? ከመይ ኢልካ ኢኻ ሸተት ደላትካ? ገረብ ዲኻ ሃሪምካ? እንታይ ከመይ እቲ ስቶሪ ይብሉኻ። ሕጂ እዚ ኣገዳሲ እዩ ትብሎ ስቶሪ፣ ሓደጋ ክጋጥመካ ከሎ ዋላ ናይ ብሓቂ፣ ዘይተፀበኻዮ ሓደጋ ገጢምካ ክሓቱኻ ከለዉ ተደጋጋሚ እዮም ዝሓቱኻ። እንታይ what happened? ብየን ኬድካ? ሸተት ደላትካ? እንታይ ኮንካ? ስኻ እንታይ ነርካ? ጥዑይ ዲኻ ነርካ ትዝውር ከለኻ? ሶ ስቶሪ ይሓቱኻ እዮም። ሕጂ ሓደ ጌጋ ክትገብር መታን፣ ክልተ ኩሉ እቲ ስቶሪ ክፈልጥዎ እሞ ፅባሕ ንግሆ ተደጋጋሚ ይድውልካ ድሕሪ ክልተ መዓልቲ፣ ሰለስተ መዓልቲ። 10 ግዜ እዮም ድውልካ። ሕጂ ካብ እግሪ ኣፍ ዕንቀፍ ትበሃሉ ክትጋገውን ትኽእል ኢኻ ናቹራሊ ሰብ ስለ ዝኾንካ። ኣብዚ ግን ገለ ሃሪምና እንስሳ ኣቲና ምሽ ይብሉ፣ ግን ድሓርቲ ቪድዮ ምስ ረኣዩ እንስሳቶም ገሊኣቶም ኮነ ኢሎም ናብ ገረብ እንዳኣተዉ ከለዉ ባዕሎም እዚኣ Police say some alleged fraudsters belong to violent criminal groups. Last summer, more than 50 charges were laid against one alleged group, including gun charges and extortion. It's a danger to the public that this is happening. Aviva Insurance's Jamie Lee says they're seeing a 400% surge in stage collisions and says rules in one hotspot, Ontario, mean they must offer coverage to a customer even if their own investigation has found that customer may have been part of a scam. Right now, the insurers are actually unable to take action when someone has been identified for fraud. So you're saying right now somebody could come in on Monday with a fake crash, try and scam you out of tens of thousands of dollars, and on Tuesday they can just try it again? Yeah, so it's very difficult right now for us to actually take action and to take them off risk. Ontario's insurance regulator says companies can still investigate suspicious crashes, but says blacklisting customers isn't allowed, saying the insurer's allegations are not a finding of fraud, and under Canadian law, individuals are presumed innocent until a court determines otherwise. Ontario's minister responsible hinted he was open to changing this. If there's a bad actor out there, we're going after the bad actor in consultation. ሕጂ ኣብ ናይ መንግስቲ ካናዳ ኣብቲ ሕጊ ካናዳ እንታይ እዩ ዝብል? ሓደ ሰብ ገበን እንተ ደኣ ፈጺሙ ብልክዕ ሕጊ ገበን ከም ዝፈጸመ ተዘይረኺብዎ እቶም ኢንሹራንስ እንተ ደኣ በቲ እሱ ዝገበሮ ወይ በቲ ናይ ኢንሹራንስ ፍሮድ ዝገበሮ እዚ ኣይንፈትዎን ኢና ኢሎም ክኣብዩኻ ኣይክእሉን እዮም። ብላክሊስት ክገብሩኻስ ኣይክእሉን እዮም። ስለዚ ብላክሊስት ክሳዕ ዘይገበሩኻ ከዓ ምስ ሓደ ኢንሹራንስ ኣይጠዓመካን ምስ ካልእ ኢንሹራንስ ኢልካ ትፍትን ማለት እዩ። ሕጂ እዚ እዚኦም እንታይ ድብሉ ዘለዉ? በቃ ከምዚ ስካም እንዳገበሩስ ኣዳኺሞምና። ሕጂ ኣብ ኦንታሪዮ እንታይ ክገብሩ መደብ ኣለዎም? ኣብ ነዞም ኢንሹራንስ ስካም ዝገብሩ ዘለዉ ብላክሊስት ክኾኑ፣ መኪና ኢንሹራንስ ወላ ሓንቲ ከይገብሩ ከይፍቀደሎም። With the insurance companies, with our great police officers. Detective Jasiak says he's tired of first responders wasting their time on these bogus crashes. What's it like for you to see all that effort for something that's fake? Yeah, it's aggravating. You had fire department, ambulance, police. So you've got three frontline emergency services tied up for a lie. He's hoping for a change so crime like this doesn't pay. ሕራይ ክቡራት ተኸታተልቲ፣ መቸም ናይ እዚ ስካም ጌና ቀጻሊ እዩ። ብዙሕ ቪድዮታትን ብዙሕ ነገራትን ሓድሽ ምዕባለታት ይወፅእ ስለ ዘሎ ኣብ ቀጻሊ እውን እንታይ ይመፅእ ኣሎ ኩሉ ከርእየኩም እየ። ብዝኾነ ካብ ካናዳ ከይወፃና ግን ሓደ ነገር ክብሎ ዝደለኹ ነገር ኣሎ። እዚ ኣብ ካናዳ ኣጋጢሙ ዘሎ ሕማቕ፣ ብፍላይ ኣብ ካልጋሪ ሕማቕ ኣጋጣሚ ናይ ክልተ መንእሰያት ኣሕዋትና ዘጋጠመ ሞት ብሰንኪ ካርቦን ሞኖኦክሳይድ ፖይዝኒንግ ዝኾነ ነገር ክብሎ ዝደለኹ ነገር ኣሎ። እዚ ከዓ ብቐረባ ፈለጥቶምን ፈተውቶምን ፋሚሊ ፍሬንድስ ማለት እዩ ዝመፀኒ እዩ። እዚ ሓበሬታ እዚ ናብ ኩሉ ሼር ግበረሎም ስለ ዝተባሃልኩ ከዓ ኣነ ከዓ ከም መንእሰይ መጠን እዞም ኣብ ካናዳ ዘለኹም ብኩለኩም ሕማቕ ተሰማዓኩም ሓገዝኩም ንክትህቡ እዚኣ ንእሽተይ መልእኽቲ ክሕልፈልኩም እየ። ብዕለት 3 ወርሒ 3 2026 ብሃንደበታዊ ሓደጋ ንዝተፈለየና መንእሰይ በረኸት መርሃዊ ስድራ ቤቱ ኣብ ካናዳ ሓደሽቲ ወይ ድማ ኒው ካመርስ ኣብ ርእሲ ምዃኖም ወፃኢታት ናይ ቀብርን ሓዘንን ምስ ዘሎ ናይ ናብራ ካናዳ ልዕሊ ዓቕሞም ክኸይድ ስለ ዝኽእል ከምቲ ኣቦታትና ዝብልዎ 50 ለሚን ንሓደ ሸኽሚ ንብዙሓት ግን ጣዕሚ ስለ ዝኾነ ኣብዛ ተኸፊታ ዘላ ጎፋንሚ ኩልና ኣጆኹም ክንብሎም ዓቕምና ክንሕግዞም ኤርትራዊ ፃውዒትና ነቕርብ። ንመዋቲ መንግስተ ሰማይ የዋረስ፣ ንስድራ ቤት ድማ ጽንዓት ይሃብ። እታ ጎፋንሚ ሊንክ ኣብ ታሕቲ ክገብር እያ እዚኣ። ፕሊስ ዓቕምኹም ሓግዙ ክብለኩም ይፈቱ። ፕሊስ፣ ፕሊስ፣ ብጣዕሚ ሕማቕ እዩ ተረኺቡ ዘሎ። ያ፣ ካልእ ናይ ካናዳ ዜና ተሎ ግን ኣብ ቀጻሊ ከምፅኣልኩም እየ። እዚኣ ሓፃር ናይ ኢንሹራንስ ከመሓልፋ ስለ ዘለኹ፣ ከምኡውን እዛ መልእኽቲ ግን ክሕልፋ ስለ ዘለኒ ኩልኩም ተቐመጥቲ ካናዳ፣ ከምኡውን ኣብ ካልእ ዓለም ዘለኹም እቲ ናይዚ ሚድያ ትከታተሉ ሊንክ ኣብ ታሕቲ ኣለኩም፣ ኢደ ኢድካ ንበል። ክሳብ ኣብ ቀጻሊ ንራኸብ፣ ምስ ወድሓንኩም።